ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ ከመይ ጸኒሕኩም ኣነ ሓውኹም ሰላሕ ኣዲነ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ንዝበለጸ መዓልቲ ዝበለጸ ቃል ክንካፈል ኢና ሎሚ ንሪኦ ሓይሊ ኣእምሮና ተጠቂምና ዓለምና ንለውጦ ዝብል እዩ ሓይሊ ኣእምሮና ተጠቂምና ዓለምና ንለውጦ እዚ ዓለምና ዝብሎ ዘለኹ ናይ ህይወትና ግዝኣት ማለት እዩ ኩሉ ኣብ ናትና ዓለም ዘሎ ናብራና ናይ ቁጠባ ዓለምና ናይ ሓዳር ዓለምና ናይ ጥዕና ዓለምና እዚ ብምሉእ ኣብ ዓለምና እዩ ዘሎ እዚ ኩሉ ኣብ ናትና ግዝኣት እዩ ዘሎ ስለዚ ስለ ህይወትና ስለ ናብራና ኢና ንዛረብ ዘለና ስለዚ ሓይሊ ኣእምሮ ተጠቂምና ከመይ ጌርና ንዓለምና ከነፀብቆ ንኽእል ምክንያቱ ሓይሊ ኣእምሮ ተጠቂምካ ኣብ ዘፀበቅካዮ ዓለም ኣብይኻ ትነብር ስለዚ ዓለምኪ ዓለምካ እንታይ ክመስል እዩ ዝውስኖ ኣምላኽን ሰይጣንን ኣይኮኑን ኣእምሮኻ እዩ መጽሓፍ ቅዱስ ክዛረብ ከሎ ከም ዝብል ኣብ ሮሜ ምዕራፍ 12 ጥቕሲ 1 እምበኣርሲ ኣሕዋተየ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ እዚ ማለት እቲ ናይ ኣእምሮኹም መንፈሳዊ ኣገልግሎትኩም እዩ እቲ ሰናይ ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩሲ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ሪኹም እግዚኣብሔር ኣምላኽ ሰናይ ባህ ዘብል ሙሉእ ፍቓድ ንህይወትኩም ኣለዎ ነገር ግን እዚ ናይ እግዚኣብሔር ሰናይ ባህ ዘብል ሙሉእ ፍቓዱ ኣብ ህይወትኩም ኣብ ሓዳርኩም ኣብ ጥዕናኹም ኣብ ቁጠባኹም ኣብ ኩሉ ናትኩም ዘበለ ነገር ክትርእይዎ ከተስተማቕርዎ ክትጥዕምዎ ክትነብርዎሲ ብምሕዳስ ሓሳብኩም ተለወጡ ብኻልእ ኣዘራርባ ንናይ እግዚኣብሔር ፍቓድ ናብ ዓለምኩም ዘእትዎስ ኣእምሮኹም እዩ ዝብል ዘሎ እንተ ደኣ ኣእምሮኹም ደይተጠቂምኩምሉ ብግቡእ እንተ ደኣ ኣእምሮኹም ብምሕዳስ ዘይተለዊጡ ነቲ ናይ እግዚኣብሔር ሓሳብ ናብ ዓለምኩም ከተእትውዎ ኣይትኽእሉን ኢኹም እዩ ዝብለና ዘሎ እቲ ዝገርመኩም ነገር እግዚኣብሔር ኣምላኽ ንሰብ ካብ ዝሃቦ ኣዝዩ ሓያል ኣካል ኣእምሮ እዩ ናይ እምሮና ሓይሊ ካብ ትግምትዎን ተሓስብዎን ንላዕሊ እዩ ኣእምሮና ድላዩ ናይ ምግባር ሓይሊ ኣለዎ ኣእምሮና ንህይወትና ናብ ዝደለዮ ኣቕጣጫ ናይ ምውሳድ ሓይሊ ኣለዎ ኣእምሮና እንተደሊ ንህይወትና ንጸጋም ክወስዳ ይኽእል እዩ ኣእምሮና እንተደሊ ንህይወትና ንየማን ክወስዳ ይኽእል እዩ እቲ ዝገርመኩም ነገር ኣእምሮና ወይኒ ኣምላኽ ወይኒ ሰይጣን ኣብ ህይወትና ንኽሰርሑ ኸማን ኣእምሮና ባዕሉ ይዕድል ድቦም ሓደ ነገር ክነግረኩም መጽሓፍ ቅዱስ ክዛረብ ከሎ ኣብ ዘፍጥረት ከምዚ ዝብል ቃል ኣሎ ዘፍጥረት ምዕራፍ 1 ጥቕሲ 26 ኣምላኽ ድማ ከም መልክዕናን ከም ምስልናን ሰብ ንግበር ንዓሳ ባሕሪ ንዕዋፍ ሰማይ ንእንስሳን ብዘላ ምድርን ኣብ ምድሪ ለመምኒ ዝብል ኩሉ ለመምታን ይግዝኡ በለ ርኢኹም ብሩኻት እግዚኣብሔር ንሰብ ክፈጥሮ ከሎ ከም መልክዑን ከም ምስሉን ጌሩ ይፈጢሮ ብመልክዑን ከም ምስሉን ጌሩ ይፈጢሮ እዛ ምስሉ ትብል ደላ ከምቲ ኣምላኽ ዝነብሮ ዝገብሮስ ክገብር ሰብ ማለት እዩ ኣምላኽ ሓድሽ ነገር ከም ዝፈጥር ሰብ ድማ ኣብ እምርኡ ነቲ ዝደለዮ ነገር ናይ ምምጻእ ሓይሊ እግዚኣብሔር ሂብዎ እዩ ብኻልእ ኣዘራርባ እትነብሮ ናብራ ኣእምሮኻ እዩ ዘምጽኦ ንስኻ ማለት ናይቲ ኣብ ኣእምሮኻ ገዚኡ ዘሎ ሓሳብ ውፅኢት ኢኻ መጽሓፍ ክዛረብ ከሎ ሰብ ከምቲ ብልቡ ዝሓስቦ ከምኡ ኢልዎ ብኻልእ ኣዘራርባ ብሩኻት ኣምላኽ ከም ዝሓሰበልና ይኮንና ንነብር ኖ ነቲ ኣምላኽ ዝሓሰበልና ኣእምሮና ክሳብ ክሓስቦ ዘይከኣለ ኣይንነብሮን ኢና ምኽንያቱ ዓለምና ንሓሳብ ኣእምሮና እዩ ዝመስል ሓደ ነገር ክነግረኩም ብሩኻት ማንም ከም ዝበሎ ኣይንነብርን ኢና ኣእምሮና ከም ዝረኣዮ ግን ክንነብር ኢና ስለዚ ኣብ ኣእምሮና ከመይ ጌርና ኢና ንዓለምና ክንቂሮ ንኽእል ሓደ ነገር ክነግረኩም ኣይደንጎኹምን ክሳብ ዝተባላሸወ ነገር ኣብ ህይወትኩም ይባላሾ እንደገና ንዝተባላሸወ ነገር ኣውፂኹም ዝጠዓየ ነገር ዝበለጸ ነገር ከተእትውሉ ንህይወትኩም ሕጂ እውን ግዜ ኣለኩም ክሳብ ክንድዚ እግዚኣብሔር ዝሃበኩም ኣእምሮ ሓይሊ ኣለዎ ናይ ምልዋጥ ሓይሊ ኣለዎ ናይ ምቕያር ሓይሊ ኣለዎ ስለዚ እዩ መጽሓፍ ቅዱስ ክዛረብ ከሎ ስለ ለውጢ ኣብ ኣእምሮ ኣምፂዎ ሪኹም ብምሕዳስ ሓሳብኩም ተለወጡ ኢሉ ዘለኸዮ ህይወት ኣይፈተኸዮን ዘለኻዮ ህይወት ኣይፈተኻዮን
ፀገም ዝበሃል የብሉን። ሓይሊ እምሮኻ ተጠቂምካ ክትቅይሮ ትኽእል ኢኻ። ሓይሊ እምሮኻ ተጠቂምካ ክትልውጦ ትኽእል ኢኻ። እሞ ከመይ ጌርና ሓይሊ እምሮና ተጠቂምና ንነገራትና ክንቅይሮም ንኽእል? መጀመርታ ነቲ ሕጂ ክትሪኦ ትደሊ ዘለኻ ህይወት ነቲ ሕጂ ክትነብሮ ትደሊ ዘለኻ ህይወት ብመልክዕ ሓሳብ ኣብ ኣእምሮኻ ኣስተንትኖ። ብመልክዕ ሓሳብ ኣብ ኣእምሮኻ ሕሰቦ። ደጋጊንካ ኣብ ኣእምሮኻ ሓዞ። ደጋጊንካ ነቲ ሓሳብ ናብ ኣእምሮኻ ኣምፃዮ። ቀፂልካ ኸ ነቲ ክትሪኦ ትደሊ ዘለኻ ህይወት ብመልክዕ ሓሳብ ኣብ ኣእምሮኻ ኣምፂኻዮ ዘለኻ ነቲ ሓሳብ ብመልክዕ ስእሊ ኣብ ኣእምሮኻ ቀይሮ። ኢማጂኔሽን ማለት እዩ። በቃ ኢማጂን ክትገብሮ ጀምር። ብሓሳብ ብመልክዕ ስእሊ ክትሪኦ ጀምር። በቃ ጌና ከይተገለጸ ከሎሲ ነቲ ተሓስቦ ዘለኻስ ብስእሊ መልክዕ ኣብ ኣእምሮኻስ በቃ ንህይወትካ ኣብኡ ኣእቲኻስ ክትሪኣ ጀምር። ክሳዕ መዓስ? ክሳዕ እቲ ስኢልካዮ ዘለኻ ስእሊ ነቲ ናትካ ናይ እምነት ዓለምካ ክሳብ ዝቆፃፀሮ በቃ ኣብ ውሽጥኻ ክሳብ ሓቂ ዝኸውን በቃ ክሳብ ንእምነትካ ተቆፃፂሩስ እዚ ኣነኤ ክሳዕ እትብል ደጋጊምካ ንህይወትካ ኣብ መዓልቲ ጃስ 5 ደቂቕ ርአዮ፣ ኣብ መዓልቲ 10 ደቂቕ ርአዮ፣ መዓልታዊ ርአዮ። ድሕሪ ዝተወሰነ ግዜ ግን ብኣካል ኣብ ህይወትካ ክትሪኦ ኢኻ። ንስኹም ብሉፃትን ክቡራትን ኢኹም። ሻሎም